ዝኸበርኩም ተኸታተልቲ መደብ እንታይ ትመኽሩኒ፣ ንሎሚ ዝተፈላለየ ሕቶታት ኢና መልሲ ቀሪብናልኩም ዘለና። ሰናይ ምክትታል። ናይ 3 ዓመት ኣፍቃሪ ኣለኒ። ብውሑስ ኣገባብ እውን ርክብ ንፍጽም ኢና። እንተኾነ ቀልጢፉ እዩ ዝሓርቕ። ድሌቱ ከማልኣሉ ድማ ብዙሕ እየ ዝጽዕር። ዋላ እኳ ኣብ ውሽጢ እዚ 6 ወርሒ ክንምርዖ መደብ እንተለና፣ ብኣይ ሕጉስ ኮይኑ ግን ኣይስምዓንን። ስለዚ ኣብ ሓዳር ቅድሚ ምብጻሕና ብዛዕባ ምድላዋት መርዓ ገለ ምኽሪ ምደለኹ፣ ዝበለትና ኣዜብ እያ። ስለ ተሳትፎኺ ኣቐዲምና ነመስግነኪ ኣዜብ ሓፍትና። ናብ መልስኺ ክንኣቱ። እቲ ሕማቕ ኣጋጣሚ ፍቕሪ ንበይኑ እኹል ዘይምዃኑ እዩ። ፍቕሪ እኹል እዩ ዝብል ፖስት ካርድን ፖስተራትን ንብዙሓት ፍቑራት የተዓሻሽዎም ኣሎ። ሓዳር ክትገብር እንተኾይንካ ፍቕሪ ሓደ ካብቶም ባእታታት ጥራይ እዩ። ፍቕሪ ንበይኑ እኹል መሲልዎም ዝተመርዓዉ መጻምድቲ ግን ሓዳር ምስ ገበሩ እኹል ከም ዘይኮነ ይፈልጡ እሞ ክፈሓናጨሩ ይውዕሉ። ን25 ዓመታት ከም ናይ መርዓ ማለት ሓዳር ኣማኻሪ ኮይኑ ንኣሽሓት ሰባት ሽግሮም ኣብ ምፍታሕ ልዑል ኣበርክቶ ዝገበረ ዶክተር ዊላርድ ኤፍ ሃርሊ ንድሌታት ወዲ ተባዕታይን ጓል ኣንስተይትን ኣብ ሓሙሽተ መቒሉ ጠቒስዎም ኣሎ። ድሌታት ወዲ ተባዕታይ ክንጅምር። ቀዳማይ፣ ጾታዊ ዕግበት። ዝኾነ ወዲ ተባዕታይ ሰበይቱ ብስጋዊ ርክብ ከተዕግቦ እዩ ዝደሊ። ኣብዚ ኣርእስቲ እዚ ዘይሰማማዕ ወይ ዘይዕጉብነት እንተተራእዩ ግን ንኽትጻወሮ ኣዝዩ ይኸብዶ። ስለዚ ኣዜብ ሓፍትና፣ ድሮ ቅድሚ መርዓኹም ነቲ ርክብ ካብ ጀመርኩሞ ኣብዚ ጉዳይ እዚ መጠን ክንደይ ዕጉብ ምዃኑ ከተረጋግጺ ኣለኪ። ካልኣይ፣ መሰነይታ ንምዝንጋዕ። ወዲ ተባዕታይ ካልኦት ዕንቅፋታት እንተዘይዓንቂጾሞ ምስ ኣፍቃሪቱ ወይ እውን በዓልቲ ቤቱ ክዛወር ደስ እዩ ዝብሎ። ስለዚ ኣብ ግዜ ዙረትን ምዝንጋዕን ብዝተኻእለ መጠን ከተዛንዮን ከተዘናግዕዮን ክትጽዕሪ ኣለኪ። ኣብ ጎኑ ተኾይጣ ስቕ ትብል እንተኾይና ግን ዕግበት ኣይስምዖን እዩ። ሳልሳይ፣ ማራኺ መጻምድቲ። መጻምድቱ ኩሉ ግዜ ብማራኺ ኣገባብ ክትቀርቦ እዩ ዝብህግ። ብፍላይ ስራሕ ውዒሉ ክኣቱ እንከሎ ወጀብጀብ ኢላ ክትጸንሖ እንከላ ቅጭ እዩ ዝመጾ። ብዝተኻእለ መጠን ምስኡ ኣብ እትህልወሉ ግዜ ማራኺ ኣከዳድናን ኣቀራርባን ከተዘውትር ይግባኣ። ራብዓይ፣ ዘቤታዊ ደገፍ። ወዲ ተባዕታይ ድሕሪ መርዓ ካብ መጻምድቱ ብዙሕ ዘቤታዊ ደገፍ እዩ ዝጽበ። ዕዮ ገዝኣ እናዓየየት ቆልዑ ክትሕብሕበሉ ይጽበያ። እዚ ዋላ እኳ ኣብ ሕብረተሰብና ንቡር እንተኾነ፣ ብተዘዋዋሪ መንገዲ ግን ሃካይ መጻምድቲ ዓቕሉ እያ እትጽንቅቐሉ ንምባል እዩ። ሓሙሻይ፣ ኣድናቖት። በዓልቲ ቤቱ ብእኡ ክትኮርዕን ክትሕበንን ይደሊ እዩ። ኣድናቖታ ክትገልጸሉ እውን ደስ ይብሎ። ብዛዕባ መልክዑን ኣከዳድንኡን ዘይኮነ ግን ብዛዕባ ስብእነቱ፣ ስርሑ፣ እወታዊ ጎኑን ኣብኡ ዘለዋ ምሉእ ምትእምማንን እዩ። ድሌታት ወዲ ተባዕታይ ብዙሓት እዮም። እዞም ኣቐዲሞም ዝተጠቕሱ ግን ዶክተር ሃርሊ ኣሽሓት መሕትት ብምዝርጋሕን ካብ ቃላቶም ምኽሪ ዝሓትዎ ዝነበሩን ብምጽናዕ እቶም ቀዳሞት ኢሉ ዝሰርዖም እዩ። ድሌታት ደቂ ኣንስትዮ እውን ብኡ መጠን ኣዝዮም ብዙሓት እዮም። እቶም ቀዳሞት ሓሙሽተ ግን እዞም ዝስዕቡ እዮም። ቀዳማይ፣ ፍቕርኻ ምግላጽ። ጓል ኣንስተይቲ እቲ ወዲ ተባዕታይ ብቓላት ማለት ብህያባት፣ ብናይ ፍቕሪ ዕምባባታትን ካርተሊናታትን ፍቕሩ ክገልጸላ ትደሊ። ፍቕሩ ኣብ ውሽጢ ምስ ዝቐብሮ ግን ከም ዘይግደሰላ እያ እትቖጽሮ። ካልኣይ፣ ዕላል። ብቴሌፎን፣ ብኣካል ይኹን ብኻልእ ክዘራረባ ትደሊ። ዋላ ኣብ መንጎ ስራሕ ደዊሉ ከዘራርባ ደስ ይብላ። ካብ ስራሕ ክኣቱ እንከሎ እውን ብዛዕባ ዝወዓለቶ ክሓታ ትደሊ። ግዜ ፈልዩ ምስኣ ከዋግዕ ከሎ እውን ደስ ይብላ። ንበይኑ ከተማ ክዛወር እንተኸይዱ ድማ ቅጭ ይመጻ። ሳልሳይ፣ ግሉጽነትን እምነትን ትደሊ። ራብዓይ፣ ቁጠባዊ ሓገዝ። ሓሙሻይ፣ ውሕስነት ስድራ። በዓል ቤታ ንደቃ ክምህሮም፣ ክምዕዶም፣ ሞራል ከስንቖም፣ ኣካላውን ኣእምሮኣውን ምዕባለኦም ክከታተልን ንመነባብሮኦም ውሑስ ክገብረላን ትደሊ። ኣብ መርዓ ቅድሚ ምብጻሕካ ድማ ንድሌታት መጻምድትኻ ከተጽንዕ ይግባእ። ፍቕሪ ንበይኑ ኣኻሊ ከም ዘይኮነ እውን ዘይምዝንጋዕ። ነዘን ዝስዕባ ነጥብታት ክልቴኻ ኾንካ እንተተመያይጥካለን እውን ኣገዳሲ እዩ። ብሓባር ዶ ንዘናጋዕ ኣለና? ንመጻኢኸ? ፍልልያትና ብሰላማዊ መንገዲ ክንኣልዮ ንኽእል ዲና? ብጾታዊ ርክብ ዕጉባት ዲና? ክልቴና ጥዑያት ዲና? ብግልጺ ክንበሃሃል ንኽእል ዲና? ብግልጺ ዶኸ ንበሃሃል ኣለና? ንሓድሕድና ንከባበር ዶ? ንሓድሕድና እቲ ዝበለጸ ዓርኪ ዲና? ሕጉሳትን ድሌቶም ዝተማልኣሎምን ቆልዑ ከነፍሪ ንኽእል ዲና? ንሓድሕድና ንተኣማመን ዶ? ካብ ዝሙት ንተኣማመን ዲና? ዘናብረና ስራሕ ኣለና ድዩ? ምትእትታው ስድራ ቤትና ብኸመይ ኢና ክንጥምቶ? ንኣገደስቲ ውሳነታት ንመያየጠሎም ዲና ወይስ በይናዊ ስጉምቲ ኢና ንወስድ? ድሌታት ሓድሕድና ከነማልእ ንኽእል ዶ? እነዕልለሉ ግዜ ንፈሊ ዲና? ብቁጠባ ሓዳርና ከነውሕስ ይከኣለና ድዩ? ሓፈሻዊ ኣረኣእያናኸ ይመሳሰል ዶ? ምናልባት ኣብ ገሊኡ ከይትሰማማዕ ትኽእል ኢኻ። ኣብ ኩሉ ዘይተሰማማዕና ኢልካ እውን ክትጭነቕ የብልካን። ኣብ መብዛሕትኡ ክትሰማማዕ ግን ኣለካ። እቶም ዘይተሰማማዕካሎም ነጥብታት ድማ ዕንቅፋት ከም ዘይኮኑኻ ምርግጋጽ። ንመርዓ ከም ኣፈርኩብ እዩ ዝቖጽሮ፣ ንርክብ ግን ከም መደበስታ። ካብ መርዓ ንምህዳም ቅድም ንፍቕሪ ንጽገበሉ እምበር እዩ ዝብለካ። ድሮ 30ታት ኣብ ምዝዛም ስለ ዘለኹ ኸኣ ኣካይድኡ ከሰክፈኒ ጀሚሩ ኣሎ። ዕድለይ ከይተሰብረ ሓዲኡ ክውስን ደልየ ስለ ዘለኹ ይኾነኒ ድዩ ኣይኮነንን ብኸመይ ከረጋግጽ ይኽእል? ፍቕሪ ዶ ይጽገብ እዩ? ቁሩብ እቲ ዙረት ንምነዎ ማለቱ እንተኾይኑ ድማ፣ ድሕሪ መርዓ ፍቕርኹም ከም ዝሃስስ ድሮ ኣንፊቱልኪ ኣሎ። ምኽንያቱ ቅድም ንፍቕሪ ንጽገበሉ ዝብል ሓሳብ ካብ ኣልዓለ፣ ድሕሪ መርዓ ፍቕሪ ከም ዘየለ እዩ ዘተንብህ። ንስጋዊ ርክብ ከም መደበስታ ካብ ተቐበሎ ኸኣ፣ ካብ ተጠቕመሉ እውን ሓይሊ ፍቕሩ ኣብ ርክብ እዩ ዝምርኮስ ማለት እዩ። ምናልባት ብዙሓት ተጻመድቲ ድሕሪ መርዓ ፍቕሮም ክጎድል ስለ ዝተዓዘበ እንተኾይኑ እውን ንስለ መርዓ ጥራይ እዩ ክምርዖ ማለት እዩ። ስለዚ ብቐዳምነት ድሕሪ መርዓ እውን ፍቕሪ ክቕጽል ከም ዝኽእል ከተእምንዮ ጸዓሪ። ነቲ ኣብ መንጎኹም ዘሎ ፍቕሪ ብማዕረ ክልቴኹም ከተማእዝንዎ ስለ ዝግባእ፣ በቲ ንሱ ዝብለኪ ጥራይ ኣብ ክንዲ ትጓዓዚ፣ ንስኺ እውን ኣብ ጉዕዞ ፍቕርኹም ገለ ነገር ከተበርክቲ ሓልኒ። ከምዚ ዘለኽዮ ሎሚ ዶ ጽባሕ ይጠልመኒ እናበልኪ እኳ ፍቕሪ ተስተማቕሪ ኣለኺ ክበሃል ኣይከኣልን። ዕድሜኺ ስለ ዝሰጎመ ጥራይ ዘይኮንኪ እውን ካብዚ ዘለኽዮ ምሽቑራር ምእንቲ ክትገላገሊ ንመርዓ ክትርበጺ ናይ ግድን እዩ። ንመርዓ ምድንጓይ ጥራይ ዘይኮነ ግን ንሓዋሩኸ ክምርዓወኪ ድዩ እዩ እቲ ስክፍታ። ምኽንያቱ ኣቐዲሙ ንፍቕሪ ክጸግበሉ እንተኾይኑ ዝሓስብ ዘሎ፣ ፍቕሪ ክጽገብ ስለ ዘይክእል መርዓኹም ኣብ እርጋንኩም እዩ ክኸውን። ክትጠራጠሪ ካብ እትነብሪ ግን ተሓጺና ንጽናሕ ምባል ርግኣት ምፈጠረልኪ። ካብ ኣዘራርብኡ እኮ ንዳሕራዩ ኣይኮነክን ኢልካ ምድምዳም ኣይከኣልን እዩ። እቲ ዘሰክፍሲ እቲ ዘቕርቦ ምኽንያት እዩ። እቲ ምንታይሲ እዚ ምኽንያት እዚ ንዕለተ መርዓ ኣዝዩ ዝመጥጥ እዩ። ስለዚ ፍቕሪ ድሕሪ መርዓ ክቕጽል ከም ዝኽእል ምእማን እዩ ብድሆኺ። ናይ ሎሚ መደብ እንታይ ትመኽሩኒ ኣብዚ ክንዛዝም ኢና። ኣብ ዝመጽእ የራኽበና። ሰላም።